نادرانيهم أب مكتيتال تركبوا كبران تخاتلتنا بمقصال نوس مدبنا زوارت كاميرا تقريبا زلا لومي زوارت كاميرانا ناب زوادوب ناب حوس كتما مايد ما يتنقصايت زلا مايد ما كاب من دفرات 3 كيلومتر نشنخ العربيه تركب بزي كازي 18 حزبي زنبره بعدغا ازيا فلت حوس ختما نسا زلا اللي تحس مدبي كلونا انت يتعلق صقاتات يلو يخون بخبر نلاليا ناب زيراك ودده كسكركمي حانت خابتن دحرنا ጽነት ዝተመስረታ ከተማታት ሃገርና ያ ካብ ግዜ ናብ ግዜ ዕቤትና መዝገበት ከኣ ኣብ 2004 ካብ ሓውስ ከተማ ናብ ደረጃ ከተማ ተሰጋጊራ ንዞባታት ደቡብን ጋሽባርካን ከመላጎቦ ምዃኑን ካብን ናብን ንዝግበር ንግዳዊ ንጥፈታት እተሰናድ ከተማ ያ እቶም ሰንጢቆማን ተቐኒቶማን ዝሓልፉ ሩባታትን ወሓይዛትን ብጸጋታት ማይ ሃብታም ክትከውን ዝገብርዋዮም እቲ ካብን ናብን ተውዛሕዛሕ ብዝብሉ ነጋዶ ዝመለአ ሰፊሕ ዝርግሕ ዘለዎ ኣብ መዓልቲ ሐሙስ ዝካየድ ዕዳጋ ድማ ነታ ከተማ ተባሃጊት ካብ ዝገብራዩ ኣብቲ ካበየ ከባቢታት ሃገርና ዝመጹ ዕዳጋውን ዘየለ ነገር የሎን ከተማ ማይ ድማ እዘን ብተሰነይ ዝመጻ ብጋሽባርካ ዝመጻ ብባሮንቱ ዝመጻ ኣብዚ ይዕርፋ እተን ብመንደፈራ ከዓ ተመሳሳሊ ማለት እዩ ስለዚ ናይ ቦታ መቃየሪ ናይ ትራንስፖርት እዩ ክንብሎ ንኽእል እዚ ቦታ እዚ ማእከላይ ቦታ ስለ ዝኾነ ካብ ባሮንቱ ዋላ ሕጂ ሓራት መጽያ ብትመጽእ ማለት ካብ ኣስመራ ካብ መንደፈራ ከዓ ብላዕሊ ይወርዳ ስለዚ መላግቦ ናይ ክልተ ዞባታት እዩ በዚ ደቡብ ዑበል ዝበሃል ሰፊሕ ናይ ሕርሻ ወላጉል ዘለዎ ቦታ ዝርከቦ እዩ በዚ ሰሜን ከዓ እዚ ናይ በዓል ደንበላስ ኩነረዳእ እዚ ሕዝቢ ዘለዎ ነቲ ንግዳዊ ንጥፈታት ናይዛ ከተማ ብፍላይ ከዓ ንዕዳጋ ዝያዳ ኣገዳሲ ክኸውን ካብ ዝገብርዎ ቦታታት እዮም ማለት እዩ ማእከል ናይ ዕዳጋ እያ ትበሃል ትከኣል እያ ከምዚ ናይ ሎምዓቲ ዝሪኢኹሞ ማለት እቲ ሕጂ ሎሚ ንኣብነት ፆም 4 ብዝተኻለ መጠን ሎሚ ሓደ ክስታይ እዩ ግን كل جزء الله زعداء عمريو كاب شامبوكو خاب زوباغاش باركا خاب عالتقوم بيا خاب كله ناي زوباغاش باركا بزي دولكم بزم دولكم كاب عبل دمس بزي دمبلاس دمس كساب كاب سفاد دمس ناي زخبابينا خاب حافشا ناي زن زوبا حرزا كله عداء ناي تري تاب زخات ما سلا زخونه عداء عمريو زيت زيادة تللي اللي تا ختمام مالك تاريخه وبوتها جن مجمرتا زخبابي قصالي ابتي حرنتاو قالسي وخن دحريو بزيناي ورارات ناي مخته بوتا كم زنبره قندي مبغسي موافر ناي تصورا كم زنبره ابزي ناي سالساي ورار نبلو ناي كلتشح عامه مرت كا زخبابينا خاب زخبابينا قرب كيلومتر نمعراب زلو عد نفاس زبال اتي مريرو استخايدلو بوتا مغانو كم تاريخ وبتها يوسد مالتي أسات أشعات وتادرات نايت على أي استقبلون أبتي تاج مجازات علو لذي بزي بوتازي كم تاريخاوي بوتا تبايلو جلز يخلي كتما مايدما حانتي كاب كتما تزوهدو كوينا أمنو زوا عرزات ركاب كاب كتما من دفراسوسا كاب حوس كتما عرزا خاء 18 كيلومتر نمعراب رحيقات ركاب ከተማ ማይ ድማ ሰለስተ መምሕዳር ከባቢታት ዝሓዘት እያ ንሳተን ድማ መምሕዳር ከባቢ ዓዲ ገባ ሓድሽ ዓዲ ምላድ ማንታ ይበሃላ ኣብ ውሽጢ እዛ ከተማ 12 ዓድታት ይመሓደራ ንሳተን ድማ ምላድ ማንታ ዓዲ ተውሃሉ ዓዲ ወሎ ሽብኒ ዝባን ሃገር ማይ ሓርሽ ሓድሽ ዓዲ ደንበጤረር ደጀን ዓዲ ብሌናይ ዓዲ ገባ ዓደምቦራ ይበሃላ ከተማ ማይ ድማ ብምብራቅ ምስ ሓውስ ከተማ ዓረዛ ብምዕራብ ደቡባዊ ምዕራብን ደቡብን ምስ ምምሕዳር ከባቢ ዓዲ ንፋስ ብሰሜናዊ ምዕራብን ሰሜንን ምዞባ ጋሽባርካ ንዞባ ሞልቂ ኩዶረዳእን ደንበላስን ትዳወብ ብሄራት ትግርኛን ትግረን እተሓቁፍ ዛ ከተማ ምውቕ ዝበለ ኩነታት ኣየር ስለ ዘለዋ ምስ ቆለያ ትምደብ
18,000 ዝበዝሑ ተቐማጢ እዛ ከተማ መነባብርኡ ኣብ ንግዲ ሕርሻን መጓሰን ዝተመርኮሶ ኮይኑ ብንኡስ መጠን እኳ እንተኾነ ኣብ መስናዊ ሕርሻ ተዋፊሮም ናብሮኦም ዝመርሑ እውን ኣለዎ ኣዝዩ ውሱን እኳ ኸውንቲ ቦታ ፀቢብ እምበር እዚ ንግዳዊ ሕርሻ ከም ዘይንታኻትሎ ማንጉስ ዘይቱን ዝኣመሰለ ናይ ልምዓት ቦታታት እውን ሕጂ ተኣታትዩ ዝኾነ ሰብ ሕጂ ሎሚ ድርካብታ መሬቱ ኣልሚዑ ጥቀመላ ከምኡ ታሽሙ ይግበር ኣሎ በዚ እውን ፅቡቕ ይግስግስ ምህላው ይፍለጥ ማለት እዩ እዛ ሓንቲ ካብ ምምሕዳር ከባቢታት ንዞባ ዓረዛ ዝኾነት ከተማ ዓበይቲ ፋብሪካታት እኳ እንተዘይብላ ኣስታት 360 ዝበፅሕ ውሃብቲ ኣገልግሎት ኣለዋ እንዳ ፎርኖ ጥሕናታት ፋግሮ ፈለኛሞ ሆቴላት ቤት ምግብን መስተን ባራትን ካልእ ንግዳዊ ንጥፈታትን ይርከቦ ማሕበራዊ ኣገልግሎት ከም ቤት ትምህርትን ማእከል ጥዕናን እውን ይርከቦ መንግስቲ ካብ ቀዳምነት ሰሪዑ እቲ ታሽሙ ትገብር ስለዚ ብሓቂ ነዚ ርሑቕ ገጠራት እዚ ወይ ርሑቕ ከተማ ዋላ ከተማ ኹን እምበር ካብቲ ዝረሓቐ ከባቢ እዩ ሕጂ ከም ዝበልክዎ ዘመናዊ ስርዓተ ማይ ቀረብ ማይ ከም ዝተኣታተዎ ስለ ዝገበረ ናይ ማይ መስተሮት ኣሎ ናይ መብራህቲ ከም ዝንብሎ ዘለና እዩ ስለዚ ነቶም ጎዲሎምና ዘለዉ ናይ ምምላእ ቀጻሊ እዩ ማለት እዩ ስለዚ ምስፋሕ ህዝቢ ምውሳኽ ኣሎ ጠለብ ካብ እንዳ ዓበየ እዩ ዝኸይድ ስለዚ ኩለን ዘን ኣብያተ ትምህርቲ ሕጂ ባዕልና ብህዝቢ ኮብ ሰሮቱ እንዳተባሃለ እንዳወሰኸ እዩ እምበር ፅበት የምፅእ ማለት እዩ እዛ ጁኒየር ንብላ ዘለና ብዚኣ ልዕሊ 2,200 ተምሃሮ ኣለዋ ሕጂ ኣብ ሓደ ቦታ ክንዲ ዝኣክል ተምሃራይ ከቢድ እቲ ክስራሕ ከሎ እኹል ጌርካ ስለ ዝተሰርሐ እምበር ሕጂ ክሱኽ ተደልዩ ተኣሽሙ መእተው እውን ኣይርከብኒ ስለዚ ዕቤት ናይቲ ከተማ ብምንታይ ትረጋገፅ ይኸይድ ከም ዘሎ ዕቤት እንዳርኣያ ይኸይድ ብዝሒ ተምሃራይ እንዳዓበየ ይኸይድ ኣሎ ስለዚ ኣብያተ ትምህርቲ ክውስኻ የድሊ ሕጂ እዚ ካልኣይ ደረጃ ካብዚ ትሕትና ካብ ዘለናዮ ታሕቲ ዋላ ናይ ዞባ ጋሽ ባርካ ከይተረፈ ዝመሃርሉ ሰፊሕ ቤት ትምህርቲ እዚ ካልኣይ ደረጃ ካልእ መዋእለ ህፃናት ኣብ ነፍሲ ወከፍ ዓዲ ሕጂ ማለት እዩ ኩለን ዓድታት መዋእለ ህፃናት ኣለዋ ኣብዚ ከተማ እውን ኣብ ኩሉ ኩርናዕ መዋእለ ህፃናት ቤት መንግስቲ ዘውፅኦ ክራይተርያ መሰረት ኩሉ መዋእለ ህፃናት ዘይብሉ የለን ማለት እዩ ብኩሉ ኩርናዕ ኣለዎ ማለት እዩ ሕጂ ኣብዚ ከተማ ኣብ 2 ኣሎ ኣብ ነፍሲ ወከፍ ዓዲ ከዓ መዋእለ ህፃናት ኣብያተ ትምህርቲ ተኸፊተን ትምህርቲ ምህራ ከም ዘለዋ ከምዚ ይፍለጥ ማለት እዩ ስለዚ ናይ ትምህርቲ ከም ዝመስል ዝርግሐ ማሕበራዊ ኣገልግሎት ኣብዚ ከባቢ ክርአ እንከሎ ብፀሓይ ውፅዓት ዝሰርሕ ናይ 24 ሰዓታት ኣገልግሎት ኤሌክትሪክሲትን እኹል ቀረብ ዝተፅሩይ ማይን ኣሎ ኣብ መዳይ ትምህርቲ ጥዕና ኣገልግሎት መጓዓዝያ ዝውዕል ቀረባት እኳ እንተሎ ብዝያዳ ክሰፍሕ ከም ዘለዎ ኣይማትእን ኣብ መዳይ ጥዕና ከም ኣብነት ሓንቲ ማእከል ጥዕና ተተኺላ ኣገልግሎት እናሃበት ትርከብ እኳ እንተላ ምስ ብዝሒ ህዝቢ ዝመጣጠን ግን ኣይኮነን ኣብ መዳይ ትምህርቲ መዋእለ ህፃናት 3 ኣብ ከባቢ ዓድታት ዝርከባ 5 መባእታ ቤት ትምህርቲ ሓንቲ ማእኸላይን ካልኣይን ደረጃ ቤት ትምህርቲ ይርከባ እዚ ግን ምስ ዕቤት ዓድታትን እናወሰኸ ዝኸይድ ዘሎ ብዝሒ ህዝብን ዝምጥን ንክኸውን ዝያዳ ቆላሕታ የድልዮ ልዕሊ ኩሉ ከዓ ናይ ትራንስፖርት ፀገም ኣለዎ ማለት እዩ እዚ ቦታ እዚ ዋላ ሰንተር ንበሎ እምበር ኩሉ ፀገም እዩ ዘለዎ ማለት እዩ ካብዚ ንመንደፈራ ክትከይድ ካብዚ ናብ ካልእ ናብ ኩሉ ናብታ ዓበይቲ መስመራት ማለት እዩ ካብዚኣ ንባሮንቶ ክትከይድ ንመልቆ ክትከይድ ኩሉ ፀገም እዩ ማለት ዋላ ካብዚኣ ንዓረዛ ክትከይድ እውን መኪና ኣይትረክብን ኢኻ ስለዚ ፅዕነን ዝኸዳ ናይ ኤነትረ መካይን ኢኻ ተጓዒዙ እዩ ዝኸይድ ዘሎ እቲ ህዝቢ ወይ ከዓ ናይ ውልቂ ቤታሽሙ ዘይክፈል ከፊሉ እዩ ዝንቀሳቐስ ስለዚ ናይ ትራንስፖርቲ ፀገም ስለ ዘለዎ ዝቆላሕታ ክግበረሉ ኢና ንላቦ ማለት እዩ እዛ ከተማ ምስቲ ካብ እዋን ናብ እዋን ተመዝግቦ ዘላ ዕቤትን ምዕባልን ካብ ናብን ንዝግበር ንግዳዊ ንጥፈታት ዘገልግል ናይ ባንኪ ኣገልግሎት ክህሉ ሓደ ካብ ጠለባት ነበርታ እዩ ከም ሕፀረታት ሕጂታ እዩ እዚ ከተማ እዩ ዕቤቱ ከም ትሪኦ ዘለካ ዕዳጉን ገለመሊኡን ኣዝዩ ተኣሽሙ እዩ ዝገበል ሕጂ እንታይ እቲ ኩሉ ንግዳዊ ንጥፈታት ብገንዘብ ካሽ እዩ ዝኸውን ዘሎ ሕጂ ካብዚ ንመንደፈራ ከይዱ ኣብ ባንኪ እትዩ ካብ ባንኪ ውፅኡ ሰርሕ ስለ ዝፅገብ ሰብ ዳርጋ መብዛሕትኡ በቲ መንግስቲ ዘተኣታተዎ ፖሊሲ ገንዘብ ኣብ ባንኪ ትራንስፈር ብቸክ ክተሓዝ ዝብል ብሰንኪ እዚ ረሓቂ ባንኪ ዘይምህላውን እቲ ሰብ
ካብናብን ናይ ብካሽ ናይ ብጥቃም ቀጻል ኸኣ ክኸይድ ናይ ትራንስፖርት ፀገም ኣሎ ስለዚ ኩሉ ከምዚ ተኣሳሲሩ እቲ ናይ ባንኪ ኣገልግሎት ነዚ ህዝቢ ኣገዳሲ እዩ ከተማ ማይ ድማ ከም ኩለን ከተማታትን ዓድታትን ኤርትራ ናታ ዝኾነ ኣመጻጽእ ስም ኣለዋ እቲ ዝበሃል ካብ ክልተ በበይኖም ዝንገሩ ዛንታታት ከም ዝነቐለ ኸኣ ይንገር እዚ ብጽሑፍ ተደገፈ ወይ መርትዖ ዘሎ ሰነድ ዘሎ ተኣሽሙ እኳ ይተረኽበን ግን እንታይ ይበሃል በቲ ሓደ ሸነኽ ብዝሒ ድማ ዝበሃል ገረብ ስለ ዝነበሮ ካብዚ ድማ ዝበሃል ገረብ ዓበይቲ ግራብ ኣብዚ ሓደ ሓደ ኣሎ ሕጂ እውን ካብዚ ዝነቐለ ዝብል መብዛሕትኡ ግን ሓደ ጋሻ ሰብ ተጉዕዝ ውዒሉ ኣብዚ ኮፍ ኢሉ ዕሪፉ ቆሎ በሊዑ ቆሎ ምሳብዎ ቆሎ በሊዑ ንጎረሮ ዝኸውን ማይ ድማ ኢሉ ስለዚ እታ መፀውዒት ማይ ድማ ደይኮነስ ማይ ድማ ስለ ዝበለ ክሰቲ ማይ ድማ ሃቡኒ ማለት እዩ ስለዚ ካብዚያ እታ መበገሲት ዝብል ከኣሎ ዝኾነ ብፅሑፍ ተሰነደ ከም ዝታሽሙ የለን ግን እቲ ኣፈ ታሪክ ካብዚ ዝነቐለ እዩ ዝብል እቲ ናይ ደቀባት ባህላ ማለት እዩ